ዕዙዝ ሰላምታና ተቐበሉ። ፈነወ ናብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ሎሚ ሓሙስ 10 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓርጉ። ፈለማ ግን ቀንዲ ነጥብታቱ እፍልም። ኣብ ንኡስ ዞባ ዓዲ ቀይሕ ብትራክተራት ዝካየድ ዘሎ ማሕረስ ንደቂ ኣንስትዮን ኣረጋውያንን ዝያዳ ሓጋዚ ምዃኑ ተገሊጹ። ኤርትራውያን ነበርቲ ኡጋንዳ፣ ሃገራት ስካንዲኔቭያ፣ ኣሜሪካ፣ ፈረንሳን ደቡብ ሱዳንን ውዳበታቶም ንምሕያል ዘትዮም። ኣብ ዞባ ዓንሰባ ብምብዛሕ ምሩጽ ዘርእን ምርግጋጽ ድሕነት መግቢ ሰብን እንስሳን ስልጠና ተኻይዱ። ኣብ ዜናታት ወጻኢ፣ ቻይና ኣብ ልዕሊ እታው ፍርያት ኣሜሪካ ኣጽኒዓቶ ዝጸንሐት ወሰኽ ቀረጽ ናብ 84 ሚእታዊት ከም ዘዕበየቶ ኣፍሊጣ። ኢራንን ኣርሜንያን ሓባራዊ ወተሃደራዊ ልምምድ ከካይዳ ጀሚረን። ቱኒዝያን ኣልጀርያን ክልታዊ ዝምድነን ምትሕብባረንን ንምድንፋዕ ክሰርሓ ተሰማሚዐን። ዝርዝር ዜና። ኣብ ንኡስ ዞባ ዓዲ ቀይሕ ብኮርፖሬሽን ጥሪትን ዘራእትን ብርቱዓዊ ዋጋ ዝወሃብ ዘሎ ኣገልግሎት ማሕረስ ንደቂ ኣንስትዮን ብደቂ ኣንስትዮ ንዝእለያ ስድራ ቤታትን ከምኡ እውን ንኣረጋውያን ኣዝዩ ሓጋዚ ምዃኑ ተገሊጹ። ሓረስቶት ደቂ ኣንስትዮ ኣብ ዝሃብኦ ርእይቶ፣ ቅድሚ ሕጂ ኣብ እዋን ማሕረስ ዘጋጥመን ጸገማት ንምቅላል ግራውተን ንፍርቂ ክህባ ይግደዳ ምንባረን ብምሕባር፣ ትራክተራት ካብ ዝምደባ ኣትሒዙ ግን ጸገመን ፍታሕ ከም ዝረኸባ ኣብሪሀን። ዝሓለፈ ዓመት ብትራክተራት ካብ ዝተሓርሰ መሬተን ጽቡቕ እቶት ከም ዝሓፈሳ ዝጠቐሳ እተን ሓረስቶት፣ ሎሚ ዓመት እውን ዝሓሸ እቶት ንክረኽባ ይጽዕራ ከም ዘለዋ ገሊጸን። ኣባል ኮርፖሬሽን ጥሪትን ዘራእትን መንእሰይ ተስፋኣለም ሓድሽ ብወገኑ፣ እተን ዝተመደባ ትራክተራት ካብ ወርሒ ለካቲት 2025 ጀሚረን ንሰዓት ብሕሳብ 175 ናቕፋ ንምምሕዳራት ከባቢ ተኾንዳዕ፣ መንደፈራን ሓይነባን ዓሚመን ኣብ ማእለውያ መስርሕ ምዝራእ መሸላ የካይዳ ከም ዘለዋ ገሊጹ። መንእሰይ ተስፋኣለም ኣብ መወዳእታ፣ ኣገልግሎት ማሕረስ ብትራክተራት ኣብ ንኡስ ዞባ ዓዲ ቀይሕ ንልዕሊ 7 ዓመት ክወሃብ ምጽንሑ ብምጥቃስ፣ ልዑል ኣበርክቶ ስለ ዘለዎ ተጠላብነቱ እናዛየደ ይመጽእ ከም ዘሎ ሓቢሩ። ሃገራዊ ኣገልግሎት ባንክ ደም ኤርትራ ምስ ሃገራዊ ቁጽጽር መድሃኒትን መግብን ሚኒስትሪ ጥዕና ብምትሕብባር ኣብ ምርግጋጽ ብቕዓትን ውሕስነትን ዝልገስ ደም ዘተኮረ ዓውደ ዘተ ብ9 ሚያዝያ ወዲቡ። ኣብቲ ላዕለዎት ሓለፍቲ ሚኒስትሪ ጥዕናን ወከልቲ ሰብ ሞያ ጥዕና ዞባታትን ዝተሳተፎ ዓውደ ዘተ፣ ሜዲካል ዳይሬክተር ሃገራዊ ኣገልግሎት ባንክ ደም ኤርትራ ዶክተር ዮሃንስ ተኸስተ ኣብ ዘስምዖ ቃል፣ ማዕረ ማዕረ እቲ ውሑስ ቀረብ ደም ክህሉ ዝካየድ ጻዕሪ፣ ብቕዓቱን ውሕስነቱን ንምርግጋጽ ዝዓለመ ስርዓት ማዕቢሉ ከም ዘሎ ሓቢሩ። ኣብቲ ኣጋጣሚ፣ ኣብ ስነ ፍልጠታዊ ኣምር ምርግጋጽ ውሕስነት ደም፣ ምስ ደም ተኣሳሲሮም ዝመጹ ሳዕቤናት ኣገባብ ምሕደሮምን፣ ከምኡውን ኣብ መንጎ ሃገራዊ ኣገልግሎት ባንክ ደም ኤርትራን ሃገራዊ ቁጽጽር መድሃኒትን መግብን ክህሉ ዘለዎ ናይ ስራሕ ምውሃድን ዝገልጽ ጽሑፋት ቀሪቦም። ተሳተፍቲ ኣብ ዝቐረበ መዛተይ ጽሑፋት ምርኩስ ብምግባር ድሕሪ ዘካየድዎ ዘተ ሓጋዚ ሓሳባትን ርእይቶታትን ኣቕሪቦም። ዳይሬክተር ሃገራዊ ቁጽጽር መድሃኒትን መግብን ኣቶ እያሱ ባህታ ኣብ ዘስምዖ መዛዘሚ ቃል፣ ውሕስነት ደም ንምርግጋጽ ንዝተወስደ ተበግሶ ብምውጓስ፣ ተራ ሰብ ሞያ ጥዕና ብሓፈሻ ናይ ትካላት ጥዕና ድማ ብፍላይ ክዓዝዝ ኣዘኻኺሩ። ኣብ 1999 ዝተመስረተ ሃገራዊ ባንክ ደም ኤርትራ፣ ትሕዝቶ ደም ብዓይነትን መጠንን ንምስሳን ዘካየዶ ዘሎ ጻዕሪ እወታዊ ገስጋስ እናመዝገበ ብምምጽኡ፣ ካብ 2020 ክሳብ 2024 ብ48.5 ሚእታዊት ዕቤት ከም ዘመዝገበ ሰነዳት የነጽሩ። ኤርትራውያን ነበርቲ ኡጋንዳ፣ ሃገራት ስካንዲኔቭያ፣ ኦክላንድ፣ ሳንታ ሮዘን፣ ሕቡራት መንግስታት ኣሜሪካ፣ ፓሪስ ፈረንሳን ጁባ ደቡብ ሱዳንን ውዳበታቶም ንምሕያል ዝዘተየ ርክባት ኣካይዶም። ከካበቱ ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ዳናይት ገብረህይወት ከተቕርቦ እያ። ብመሰረት ዝበጽሓና ሓበሬታ፣ ኤርትራውያን ነበርቲ ኡጋንዳ ብ5 ሚያዝያ ኣድማዒ ውዳበ ሓያል ማሕበረኮም ብዝብል ቴማ ሳልሳይ ጉባኤ ማሕበረኮም ኣብ ካምፓላ ኣካይዶም። ኣብቲ 150 ጉባኤኛታት ዝተረኽብሉ ኣጋጣሚ፣ ኣምባሳደር መሓመድ ሱሌማን ኣብ ዘስምዖ ቃል፣ ማሕበረኮም ኣብ ምምእዛን ዜጋታት ከምኡ እውን ምዕቃብ ባህልን ክብርታትን ዝጻወቶ ዘሎ ተራ ልዑል ከም ዝኾነ ብምጥቃስ፣ ተራ ነፍሲ ወከፍ ኣባል ክዓዝዝ ኣዘኻኺሩ። ጉባኤኛታት ኣብ ዝተመሓየሸ ቅዋም ማሕበር ድሕሪ ምዝታይ፣ ን3 ዓመት እተገልግል ፈጻሚት ኣካል መሪጾም። ኣብ ስቶክሆልም ሽወደን ድማ ኣምባሳደር ኤርትራ ኣብ ሪፓብሊክ ኢጣልያን ተንቀሳቓሲ ኣምባሳደር ኣብ ሽወደንን ኣምባሳደር ፍስሓጽዮን ጴጥሮስ ብ6 ሚያዝያ ኣብ ህልው ኩነታት ሃገርን ምዕባለታት ዞባናን ዓለምናን ዘተኮረ ሰሚናር ንኤርትራውያን ነበርቲ ሃገራት ስካንዲኔቭያ ኣካይዱ። ኣብቲ ብሃገራዊ ሽማግለ ሽወደን ዝተወደበ ንወከልቲ ኤርትራውያን ማሕበረ ኮማት፣ ማሕበራትን ውዳበታትን ኣብ ሽወደን፣ ኖርወይ፣ ዴንማርክን ፊንላንድን ዝተኻየደ ሰሚናር፣ ኣምባሳደር ፍስሓጽዮን ኤርትራ ኣብ ጸጋታታን ትውፊት ሓይሊ ህዝባን ኣሚና ቃልሳ ከም ዘዐወተትን ንዘጋጠምዋ ተጻብኦታት መኪታ ከም ዝሰዓረትን ብምግላጽ፣ ምስ ህልውን ዘይርጉእን ዓለም ንሰላምን ብልጽግናን ዝዓለመ ሰፊሕን ዕዉትን ዲፕሎማስያዊ ርክባት ተካይድ ምህላዋን እወታዊ ውጽኢት ከም እተረኽቦን ብኣብነታት ብምጥቃስ ሓቢሩ። ኣብ መወዳእታ ተሳተፍቲ ኣብ ፕሮጀክት ምምዕባልን ምስፋሕን ትካላት ትምህርቲ ኣብ ዝዘተይሉ፣ ነባሪት ሽወደን ተጋዳሊት ጽጋሃና ቀለታ 10,000 ዶላር ከም ዝወፈየት ካብቲ ቦታ ዝበጽሓና ሓበሬታ ኣፍሊጡ። ብኻልእ ወገን፣ ኤርትራውያን ነበርቲ ኦክላንድ ካሊፎርንያ ብ29 መጋቢት ዓመታዊ ዋዕላ ውዳበታት ግንባር ዞባ ምዕራብ ሰሜን ኣሜሪካ ከካይዱ እንከለዉ፣ ብ30 መጋቢት ድማ ኣብ ከተማ ሳንታ ሮዜ ህዝባዊ ኣኼባ ተቓኒዑ። ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብረህይወትን ሓላፊት ህዝባዊ ጉዳያት ወይዘሮ ሓድነት ቀለታን ኣብ ክልቲኡ ኣጋጣሚታት ተረኺቦም፣ ንኹነታት ሃገርን መድረኻዊ ተራ ውዳበታትን ከምኡ እውን ንዞባውን ሃገራውን ጉዳያት ዝምልከት መብርሂ ሂቦም። ብተመሳሳሊ፣ ኤርትራውያን ነበርቲ ፓሪስ ፈረንሳ ኣብ ዘካየድዎ ህዝባዊ ሰሚናር፣ ፈጻሚ ጉዳያት ኤምባሲ ኤርትራ ኣቶ በረኸት ጳውሎስን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ኣብ ኣገዳስነት ምብራኽ ንቕሓትን ምሕያል ውዳበታትን ድሕሪ ዝሃብዎ መግለጺ፣ ልምዓታዊ መደባት ብሓፈሻ፣ ተበጋጊሱ ዘሎ ፕሮጀክት ትምህርቲ ድማ ብፍላይ ንምዕዋት ዝግበር ኣበርክቶ ክዓዝዝ ጸዊዖም። ተሳተፍቲ ብወገኖም ኣብ ዝቐረበ ዛዕባታት ብምዝታይ፣ ነቲ ፕሮጀክት ንምዕዋት ገንዘባዊ ወፈያታት ገይሮም። እዚ ከምዚ ኢሉ እንከሎ፣ ኣካየድቲ መንእሰያት ህግደፍ ኣብ ጁባ፣ ደቡብ ሱዳን፣ ብ6 ሚያዝያ ኣብ ምሕያል ውዳበታቶም ዘተኮረ ገምጋማዊ ርክብ ኣካይዶም። ሓላፊ ህዝባውን ኮማውን ጉዳያት ኣቶ ሮሞዳን ኣሕመዲን፣ ተኣትዩ ዘሎ መድረኽ ተሳትፎ ኩሉ ኣካል ሕብረተሰብ፣ ብፍላይ ድማ ናይ መንእሰያት ዝሓትት ብምዃኑ፣ ነዚ ዝበቅዕ ውዳበታት ምህናጽ ግዜ ዝጠልቦ ከም ዝኾነ ኣገንዚቡ። ፖሊስ ኤርትራ ንክልተ ቅነ ዝቐጸለ ኣብ ተምሃሮ ዝቐንዐ ጎስጓስ ኣብ ኣስመራ ኣካይዱ። ብዛዕባ እዚ ልዕሊ 20,000 ተምሃሮ ዝተሳትፎ ኣስተምህሮ ወኪል ኤሪና ዮናታን ዕብዮ ዘዳሎ ጸብጻብ ኣሎ። ልልታ ሃብተማርያም። ፖሊስ ኤርትራ ምስ ጨንፈር ሚኒስትሪ ትምህርቲ ዞባ ማእከል ብምውህሃድ፣ ተምሃሮ ብስነ ምግባር ተኾስኪሶም ንኽዓብዩ፣ ጽባሕ እንደልዮ ሎሚ ንጀምሮ ብዝብል ቴማ፣ ካብ 22 መጋቢት ክሳብ 8 ሚያዝያ ኣብ ኣስመራ ጎስጓስ ኣካይዱ። ኣብቲ ካብ 13 ናይ ካልኣይ ደረጃ ኣብያተ ትምህርቲ ዝተዋጽኡ ልዕሊ 22,000 ተምሃሮን 104 መምሃራንን ዝተሳተፍዎ ጎስጓስ፣ ኣብ ጠንቅታትን ሳዕቤናትን ግናያት ወልፍታት፣ ገበናትን በደላትን፣ ከምኡውን ዘይግቡእ ኣጠቓቕማ ጽርግያን ካልእ ምስ ሓደጋታት ትራፊክ ዝተተሓሓዘ ጉዳያትን ብቪድዮ ዝተሰነየ መግለጺታት ቀሪቡ። ኣብቲ መዛዘሚ ስነ ስርዓት፣ ኣባል ህዝባዊ ርክባት ፖሊስ ኤርትራ ሜጀር ነርኣዮ ተኽለ፣ ቀንዲ ዕላማ ናይቲ መደብ፣ ተምሃሮ ካብ ገበናትን በደላትን ናጻ ኮይኖም፣ ተራሒሎም ንዘሎ ዕድላት ትምህርቲ ናብ ረብሖም ከውዕልዎ ንምዝኽኻር ከም ዝኾነ ሓቢሩ። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ብግዲኡ፣ ፖሊስ ብዘካየዶ ቀጸላ ኣስተምህራዊ ጎስጓሳት፣ ተርእዮ በደላትን ገበናትን እናንቆልቆለ ምምጽኡ ጠቒሱ፣ ወለዲ ነዚ ኣብ ደቆም ዘተኮረ ጎስጓሳት ኣብ መንበሪኦም ብንቕሓት ክዝትይሉ ኣዘኻኺሩ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብግዲኡ፣ ንኣገዳስነትን እዋናውነትን ናይቲ ኣስተምህሮ ብምጥቃስ፣ ተምሃሮ እሩማት ዜጋታት ንክኾኑ ክኽተልዎ ዘለዎም ሰናይ ተግባራት ብዝርዝር ገሊጹ። እቲ መደብ ኣብ ንኡስ ዞባታት በሪኽ፣ ጋላ ነፍሕን ሰረጅቓን ክካየድ መደብ ተታሒዙ ከም ዘሎ ካብ ጨንፈር ትምህርቲ ዞባ ማእከል ዝተረኽበ ሓበሬታ ኣፍሊጡ። ጨንፈር ሚኒስትሪ ሕርሻ ዞባ ዓንሰባ ኣብ ዓዲ ተክሌዛን ግላስን ዓዲ በርበረን ኣፍልጦ ሓረስቶት ኣብ ምብዛሕ ምሩፅ ዘርኢ ንምዕባይ ኣብ ዒላ በርዕን ከረርን ድማ ድሕነት ምግቢ ሰብን እንስሳን ንምርግጋጽ ዝዓለመ ስልጠናታት ካብ 14 መጋቢት ክሳብ 8 ሚያዝያ ሂቡ። ሓላፊ ኣሃዱ ስነ ዘራእቲ ኣቶ ተስፋ ብርሃን ሓጎስ ብዛዕባ ፍልልይ ዘርእን እኽልን ኣብ መሬቶም ክገብርዎ ዘለዎም ክንክንን ረብሓታት ብመስመር ምዝራን ከምኡ እውን ምሕደራ ግራውትን ኣገዳስነቱን ገሊጹ። ብዘይካዚ ኣብ ተጠቃምነት ብቑዕን ምሩፅን ዘርኢ ምትእስሳር ብቕዓት ዘርእን ድሕነት ምግብን ከምኡ እውን ጥቕምታት ጸረ ባልዕን ክግበር ዘለዎ ጥንቃቐን ሰፊሕ መብርሂ ተዋሂቡ። ኣብቲ ንድሕነት ምግቢ ሰብን እንስሳን ብዝምልከት ንሓረስቶት ኣብ መስራሕቲ ትካላትን መሻርክትን ዝተዋህበ ስልጠና ድማ ክኽተልዎ ኣብ ዝግብኦም ሕጋዊ መንገድታት ቀረብ ጥዕኑ ዝሓለዎ ምግቢ ንምርግጋጽ ክገብርዎ ዘለዎም ጥንቃቐታትን ስነ ፍልጠታዊ መግለጽን ቀሪቦም። ግዜያዊ ሓላፊ ሕጋጋትን ቁፅፅርን ኣቶ ሰምረ ተኽለሰንበት ኣብ ዝሃቦ ለበዋ ሰልጠንቲ ቀሲሞሞ ዘለዉ ትምህርቲ ብግብሪ ክሰርሕሉን ሕብረተሰብ ኣብ ምንቃሕ ክጥቀሙሉን ከምኡ እውን ባህርያዊ ድኹዕን ጸረ ባልዕን ክጥቀሙ ኣዘኻኺሮም። ዝስዕብ ዜናታት ሃገራት ወጻኢ ክኸውን ዝኸርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ ዝኸርኩም ተዓዘብቲ ስለምክትታልኩም ኣዝየ መስግን። ዜና ወጻኢ። መንግስቲ ህዝባዊ ሪፓብሊክ ቻይና ትማሊ 9 ሚያዝያ ኣብ ልዕሊ ናብ ሃገሩ ዝኣቱ ፍርያት ኣሜሪካ ኣጽኒዕዎ ዝጸንሐ ወሰኽ ቀረጽ እታው ብድምር ናብ 84 ሚእታዊት ከም ዝዕብዮ ኣፍሊጡ። እቲ ናይ መልሰ ግብሪ ስጉምቲ ካብ ሎሚ 10 ሚያዝያ ጀሚሩ ተግባራዊ ከም ዝኸውን ሚኒስትሪ ፋይናንስ ቻይና ሓቢሩ። ፕሬዚደንት ዶናልድ ትራምፕ ብወገኑ ኣብ ልዕሊ ሓያሎ ሃገራት ዝወሰኖ ወሰኽ ቀረጽ ን90 መዓልታት ከወንዝፎ እንከሎ ኣብ ልዕሊ ፍርያት ቻይና ንዝተወሰነ ቀረጽ ግን ናብ 125 ሚእታዊት ክብ ኣቢልዎ ኣሎ። በዚ ድማ ኣብ መንጎ ክልቲአን ሃገራት ተኸሲቱ ዘሎ ንግዳዊ ምትፍናን መሊሱ ከይከርር ተሰጊኡ ኣሎ። እዚ ከምዚ ኢሉ እንከሎ ኣባል ሃገራት ኤውሮጳዊ ሕብረት ከም መልሰ ግብሪ ናይቲ ፕሬዚደንት ዶናልድ ትራምፕ ኣብ ልዕሊ ፍርያት ሓፂንን ኣሉሚንየምን ዝወሰኖ ወሰኽ ቀረጽ ኣብ ልዕሊ እታው ፍርያት ኣሜሪካ ን25 ሚእታዊት ተወሳኺ ቀረጽ ንምጽናዕ ንዝቐረበ እማመ ኣጽዲቖኖ። ብመሰረት ኮሚሽን ኤውሮጳዊ ሕብረት ዝዘርግሖ መግለጺ እቲ ናይ መልሰ ግብሪ ስጉምቲ ካብ 15 ሚያዝያ ጀሚሩ ተግባራዊ ክኸውን እዩ። ይኹን እምበር እቲ ስጉምቲ ነቲ ፕሬዚደንት ትራምፕ ኣብ ልዕሊ እታው ፍርያት ኤውሮጳዊ ሕብረት ዝወሰኖን ካብ ትማሊ 9 ሚያዝያ ተግባራዊ ዝኾነ ናይ 20 ሚእታዊት ተወሳኺ ቀረጽ ዝውክል ከም ዘይኮነ እቲ ኮሚሽን ገሊጹ ኣሎ። ኢራንን ኣርሜንያን ትማሊ 9 ሚያዝያ ሓበራዊ ወተሃደራዊ ልምምድ ከካይዳ ጀሚረን። ብመሰረት ሚኒስትሪ ምክልኻል ኣርሜንያ ዘውፅኦ መግለጺ እቲ ንክልተ መዓልታት ዝቕጽል ልምምድ ኣብ ሰሜናዊ ምዕራብ ኢራንን ምብራቕ ኣርሜንያን ኣብ ዝርከብ ከባቢታት እዩ ዝካየድ ዘሎ። ዕላማ እቲ ልምምድ ዘላቒ ሰላም ንምርግጋጽ፣ ክልታዊ ጸጥታዊ ምትሕብባር ንምዕባይን ሽበራ ንምምካትን ከም ዝኾነ ሰበ ስልጣን ክልቲአን ሃገራት ኣፍሊጦም። ኢራንን ኣርሜንያን ዝምድነን ምትሕብባረንን ንምዕባይ ዘካየዶ ጻዕሪ ኣሐይሎኖ ከም ዘለዋ እዮም ጸብጻባት ዝሕብሩ። ቱኒዝያን ኣልጄርያን ትማሊ 9 ሚያዝያ ክልታዊ ዝምድነን ምትሕብባረንን ንምድንፋዕ ክሰርሓ ተሰማሚዐን። እዚ ዝተገልጸ ፕሬዚደንት ቱኒዝያ ቀይስ ስዒድ ሚኒስተር ጉዳያት ወጻኢ ኣልጄርያ ኣሕመድ ዓጣፍን ኣብ ከተማ ቱኒዝ ኣብ ዝገብሮ ርክብ እዩ። ኣብቲ ርክብ ክልቲኦም ወገናት ብፍላይ ኣብ መዳያት ቁጠባ፣ ንግዲ፣ ወፍርን ካልእን ንዘሎ ምትሕብባርን ሽርክነትን ብምግምጋም ንምድንፍዑ ክስራሕ ኣብ ምርዳእ በጺሖም። ቱኒዝያን ኣልጄርያን ብዘይካዚ ኣብ ምውሓስ ዞባውን ዓለማውን ጸጥታ ከም ዝተሓጋገዛ እውን ኣፍሊጠን ኣለዋ። ኣሜሪካን ስዑድ ዓረብን ኩሉ መዳያዊ ዝምድነ ንምድንፋዕ ኣብ ዝሕግዝ መዳያት ከም ተዘራረባ ተቓሊሑ። እቲ ዝርርብ ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮን ሚኒስተር ጉዳያት ወጻኢ ስዑዲ ዓረብ ልኡል ፈይሰል ቢን ፈርሓንን ትማሊ 9 ሚያዝያ ኣብ ዋሽንግተን እዮም ኣካይዶሞ። ክልቲኦም ሰበ ስልጣን ስትራቴጂካዊ ዝምድናታትን ምትሕብባርን ብምግምጋም ንምድንፍዑ ክሰርሑ ተሰማሚዖም። ብዘይካዚ ኣብ ዞባውን ዓለማውን ብድሆታት ብሓፈሻ ኣብ ጉዳይ ወሽመጥ ቃዛ፣ ኲናት ዩክሬንን ሱዳንን የመንን ድማ ብፍላይ ዘትዮም። ፕሬዚደንት ዶናልድ ትራምፕ ኣብ መፋርቕ ዝመጽእ ወርሒ ግንቦት ናብ ስዑድ ዓረብ ምብጻሕ ክፍጽም ትጽቢት ይግበር። ሩስያን ኣሜሪካን ሎሚ 10 ሚያዝያ ተወሳኺ ክልታዊ ዝርርብ ከካይዳ ምዃነን ሚኒስትሪ ጉዳያት ወጻኢ ሩስያ ሓቢሩ። እዚ ኣብ ቱርኪ ዝካየድ ናይ ላዕለዎት ሰብ መዚ ዝርርብ መቐጸልታ ናይቲ ተጀሚሩ ዝጸንሐ ዘተ ኮይኑ ኣብ ምጽባብ ፍልያትን ዝዓለመ ምዃኑ እቲ ሚኒስትሪ ኣፍሊጡ። ክልቲአን ሃገራት ኣቐዲመን ኣብ ቱርኪ፣ ስዑድ ዓረብን ኣሜሪካን ዝርርብ ኣብ ዝተፈላለየ ጽፍሒ ናይ ዝርከቡ ሰብ መዚ ከም ዘካየዳን እወታዊ ውፅኢት ከም ዝነበሮን እዩ ዝግለጽ። ሩስያን ኣሜሪካን ዝምድነን ንምምሕያሽን ኩናት ዩክሬን ብዘተ ንምዕራፍን ክሰርሓ ኣብታ ቀዲመን ዘካየዶ ርክባት ከም ተረዳድኣ ዝዝከር እዩ። ዲፕሎማስያዊ ዝምድና ኣሜሪካን ሩስያን ብፍላይ ድሕሪ ምውላዕ ኩናት ዩክሬን ናብ ዝተሓተ ደረጃኡ ከም ዝወረደ ጸብጻባት የረድኡ። ብ8 ሚያዝያ ኣብ ሪፓብሊክ ዶሚኒካን ዘጋጠመ ሓደጋ ምፍራስ ኣዳራሽ ለይታዊ ትልሂት ከቢድ ሰብኣዊ ክሳራ ወሪዱ። ዛጊድ ኣስታት 110 ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር ዝተደበዩ ግድያት ብምህላዎም እቲ ቁጽሪ ክውስኽ ከም ዝኽእል ኣሚቶም። በቲ ሓደጋ ልዕሊ 150 ከም ዝቖሰሉ ብምሕባር ጠንቂ ምፍራስ እቲ ህንጻ ንምፍላጥ መርመራ ይካየድ ከም ዘሎ ኣረዲኦም። እቲ ሓደጋ ኣብ ዘጋጠመሉ እዋን ኣብቲ መዘናግዒ ማእከል ክሳብ 1000 ሰባት ከም ዝነበሩ እዩ ዝግለጽ ዘሎ። ሰሜን ኮርያ ተኹታኺ ወተሃደራዊ ምንቅስቓሳት ካብ ምክያድ ክትሕየብ ደቡብ ኮርያ ጸዊዓ። ደቡብ ኮርያ ነጻውዒት ዘቕረበት ወተሃደራት ሰሜን ኮርያ ሰሊኾም ናብ ዶባታ ከም ዝኣተዉ ብምውቃስ እያ። ድሕሪ እቲ ፍጻመ ደቡብ ኮርያ ናይ መጠንቀቕታ ተኹሲ ከም ዝተኮሰትን እቶም ወተሃደራት ከም ተመልሱን ኣፍሊጣ ኣላ። ወተሃደራት ሰሜን ኮርያ ውሽጢ 10 ኣዋርሕ ንኻልኣይ ግዜ ናብ ዶባታ ከም ዝኣተዉ ዝጠቐሰት ደቡብ ኮርያ፣ እቲ ተደጋጋሚ ፍጻመታት ንወተሃደራዊ ቅልውላው ሓውሲ ደሴት ኮርያ ከኽርሮ ከም ዝኽእል ኣጠንቂቓ። ሰሜን ኮርያ ነዚ ሓድሽ ክሲ ናይ ደቡብ ኮርያ ዝሃበቶ ምላሽ ዛጊድ የለን። ኣብ መንጎ ሰሜንን ደቡብን ኮርያ 248 ኪሎ ሜትር ዝንውሓቱ ካብ ወተሃደራዊ ህላወ ነጻ ዝኾነ ቦታ ከም ዘሎ ይሕበር። ክልቲአን ኮርያታት ካብ 1950ታት ተተፋኒነን ከም ዘለዋ ዝጠቐሱ ጸብጻባት፣ እቲ ምትፍናን ብፍላይ ካብ ዝሓለፈ ሰለስተ ዓመታት መሊሱ ከም ዝኸረረ የረድኡ። ኣብ 2024 ብደረጃ ዓለም 40 ሚእታዊት ተጠቃምነት ኤሌክትሪክሲቲ ምንጩ ተሓዳሲ ጸዓት ከም ዝነበረ ጸብጻባት ኣህጉራዊ ወኪል ጸዓት ሓቢሮም። ጸሓያዊ ጸዓት ዝዓበየ ክፋል ናይቲ ሃልኪ ከም ዝሸፈነ ክግለጽ እንከሎ፣ ህዝባዊት ሪፓብሊክ ቻይና ብተጠቃምነት ናይ ንጹህ ጸዓት ኣብ ቅድሚት ከም ተሰርዐት እቶም ጸብጻባት ኣረዲኦም። ይኹን እምበር መጠን ትፋ በከልቲ ጋዛት ብቐንዱ ኸኣ ናይ ካርቦን ዳይኦክሳይድ ክንኪ ከም ዘይተረኣየ ይሕበር። ብቁጠባ ዝበልጸጋ ሃገራት ተጠቃምነት ተሓዳሲ ጸዓት ክብ የብላ እኳ እንተለዋ፣ ተጠቃምነት ከሰል ንምጉዳል ግና ዕቱብ ስጉምቲ ይወስዳ ከም ዘለዋ ክኢላታት ይጠቕሱ። ኣብ 2024 መጠን ትፋ በከልቲ ጋዛት ብኣስታት 1.5 ሚእታዊት ከም ዝወሰኸ እዮም ጸብጻባት ኣከባቢ ዝሕብሩ። በከልቲ ጋዛት ቀንዲ ጠንቂ ዓለማዊ ዋዕን ሳዕቤናቱን ኮይኖም ከም ዘለዉ ይግለጽ። ዜናታት ምዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ዓዲ ቀይሕ ብትራክተራት ዝካየድ ዘሎ ማሕረስ ንደቂ ኣንስትዮን ኣረጋውያንን ዝያዳ ሓጋዚ ምዃኑ ተገሊጹ። ኤርትራውያን ነበርቲ ኡጋንዳ፣ ሃገራት ስካንዲኔቭያ፣ ኣሜሪካ፣ ፈረንሳ፣ ደቡብ ሱዳንን ውዳበታቶም ንምሕያል ዘትዮም። ኣብ ዞባ ዓንሰባ ብምብዛሕ ምሩፅ ዘርእን ምርግጋፅ ድሕነት መግቢ ሰብን እንስሳን ስልጠና ተኻይዱ። ኣብ ዜናታት ወጻኢ፣ ቻይና ኣብ ልዕሊ እታው ፍርያት ኣሜሪካ ኣጽኒዓቶ ዝጸንሐት ወሰኽ ቀረጽ ናብ 84 ሚእታዊት ከም ዘዕበየቶ ኣፍሊጣ። ኢራንን ኣርሜንያን ሓበራዊ ወተሃደራዊ ልምምድ ከካይዳ ጀሚረን። ቱኒዝያን ኣልጀርያን ክልታዊ ዝምድነን ምትሕብባረን ምድንፋዕ ክሰርሓ ተሰማሚዐን። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ንዕለታዊ ዜና ስፖርት ሒዙ ክመጸኩም ብወገነይ ግን ሰላም።